መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 3። ናብራ ቅድስና። ቁጽሪ 1። ደጊም ምስ ክርስቶስ ተንሲእኹም እንተ ኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ቁጽሪ 5። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ። ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣኦት እዩ። ብሰሪ እዚ ነገር እዚ፣ እቲ ቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ። ንስኻትኩም እውን ኣብኡ ክትነብሩ ከለኹም፣ ቀደም ብእኡ ትመላለሱ ኔርኩም። ሕጂ ግና ንስኻትኩም፣ እዚ ኩሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ እውን ካብ ኣፍኩም ኣርሕቑ። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም፣ ንሓድሕድኩም ኣይትተሓሳሰዉ። ክርስቶስ ኩሉን ኣብ ኩሉን እዩ እምበር፣ ኣብኡስ ጽርኣውን ኣይሁዳውን ግዝረትን ዘይግዝረትን ባርባን ሰኪትን ባርያን ጭዋን የልቦን። ቁጽሪ 12። እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኴንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሓድሕድኩም እናተጻዋወርኩም፣ እቲ ሓደ ኣብቲ ሓደ ክሲ እንተለዎ፣ ይቕረ ተበሃሃሉ። ከምቲ ክርስቶስ ይቕረ ዝበለልኩም፣ ንስኻትኩም እውን ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ፣ ልበስዋ። ሰላም ክርስቶስ ከኣ ኣብ ልብኹም ይግዛእ። ነዚ ብሓደ ስጋ ተጸዊዕኹም ኢኹም እሞ፣ መማስውቲ ኩኑ። ቁጽሪ 16። ብመዝሙርን ውዳሴን መንፈሳዊ ቅኔን ንሓድሕድኩም ኣስተምህሩን መዓዱን። ብልብኹም እውን ብጸጋ ንኣምላኽ እናዘመርኩም፣ ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጐይታና የሱስ ግበርዎ፣ ብእኡ ኸኣ ንእግዚኣብሄር ኣቦ ኣመስግንዎ። ሓደ ክርስትያን ዝኾነ ስድራ ክስዕቦ ዝግባእ ስርዓት። ቁጽሪ 18። ኣትን ኣንስቲ፣ ከምቲ ንጐይታ ዝግባእ ጌርክን ንሰብኡትክን ተኣዘዝኦም። ኣቱም ሰብኡት፣ ነንስትኹም ኣፍቅርወን እሞ ኣይተምርርወን። ኣቱም ውሉድ፣ እዚ ኣብ ጐይታ ባህ ዘብል እዩ እሞ፣ ንወለድኹም ብኹሉ ተኣዘዝዎም። ኣቱም ኣቦታት፣ ሕልንኦም ከይዓርብ ነቶም ውሉድኩም ኣይተኸርይዎም። ኣቱም ግዙኣት፣ ነቶም ብስጋ ጐይተትኩም ዝኾኑ ብገጽ ርአ ንሰብ ባህ ከም እተብሉ ጌርኩም ዘይኮነስ፣ ብግሩህ ልቢ ንእግዚኣብሄር እናፈራህኩም ተኣዘዝዎም። ነቲ ዓስቢ ርስቲ ካብ ጐይታ ከም እትቕበልዎ እናፈለጥኩም፣ እትገብርዎ ዘበለ ንሰብ ዘይኮነስ፣ ንጐይታ ከም እትገብርዎ ጌርኩም ካብ ልቢ ግበርዎ። ንጐይታና ክርስቶስ ኢኹም እትግዝእዎ ዘለኹም። እቲ ዝዓመጸስ ኣብ ክንዲ እቲ ዝዓመጾ ክፍደ እዩ፣ ኣድልዎ ገጽ እውን የብሉን።